سلام كمي تخونو زخبركم انت عزبتنا انباركس قتيلنا اوانا وين حصرتي زيناتات حزنا لكم مصينا لنا قدمينا بارستي زينانا محلفنا ግን ነዛ ቻነል ሰብስክራይብ ሼር ላይክ በመግባር ክድግፉና ብትሕትና ንሓትት በአተው ጌታቸው ረዳ ዝምራሕ ውድብ ስምረት ውሳኔ ቤት ምክር ፌደሬሽን እንተ ዘይተአሪሙ አምብርጫ ከም ዘይሳተፍ አፍሊጡ ከባቢ ሕሞራ አላማጣ ጸለምቲ ካብ መምሕዳር ትግራይ ወጻይ ምርጫ ከካይዳ ተወሲኑ ወድ ፕሬዝዳንት ዚምባብዌ ነበር ሮበርት ሙጋቤ ኣብ ደቡብ አፍሪካ በፈተነ ቅትለት ተኸሲሱ እምባርከስ ሕጂ ናብ ዝርዝራት ዜናና ክንሕልፈኩም ቤት ምክሪ ፌደሬሽን ኣብ መንጎ ክልላት ኣምሓራን ትግራይን ኣብ ዘሰሓሕብ ሓሙሽተ ከባቢታት ካብ ምምሕዳር ክልል ትግራይ ወፂኡ ንባይቶ ወከልቲ ህዝቢ ብቐጥታ ክመርጽ ከም ዝተወሰነ ሃገራዊ ቦርዲ ምርጫ ኢትዮጵያ ገሊጹ ነስዒቡ ደብዳቤ ተቃውሞ ዝጸሓፈ ውድብ ስምረት ኣብቲ ናብ ባይቶ ፌደሬሽንን ሃገራዊ ምርጫ ቦርድን ዝጸሓፎ ደብዳቤ ነቲ ውሳኔ ዘይሕገ መንግስታዊ ክብል ከኒንዎ እቲ በአቶ ጌታቸው ረዳ ዝተፈረመ ደብዳቤ እቲ ቤት ምክሪ ፌደሬሽን ዝተዋህበ ውሳኔ ሕጊ መንግስቲ ስርዓት ዘዳኽም ናጽነት ትካላት ዝዕፍን ሕጊ መንግስታዊ ስርዓት ብግልጽ ዝጥሕሲ ብምባል ለጊሙ ክረአ ይሓትት ወሲኹ ድማ ውሳኔ ቤት ምክሪ ፌደሬሽን ሕጊ መንግስታዊ ስርዓት ብቁሉዕ ይጠሓስ ከም ዘሎ ዘርኢ ኢሉ እቲ ሕቶ ይግባአኒ ሕጋዊ መፍትሒ ከይረኸበ ብፌደራል መንግስቲ ምርጫ ምክያድ ዝብል ውሳኔ ቤት ምክሪ ፌደሬሽን በሓይሊ ንምግባጥ ዝገብር ፈተነ ምዃኑ ገሊጹ ውድብ ስምረት ውሳኔ ቤት ምክሪ ፌደሬሽን ንቦርዲ ምርጫ ከም ፖለቲካዊ መሳርሒ ክኸውን ተኣማንነት እቲ ምርጫ ኣብ ሕቶ ዝእቱን ምዃኑ ስክፍቱ ገሊጹ ብተወሳኺ ንውሳኔ ቤት ምክሪ ፌደሬሽንን ተግባራት ቦርዲ ምርጫን ስልጣን ብዘይግቡእ ምጥቃም ብምባል እቲ ውሳኔ ኣብ ቅድሚ ሕጊ ተቐባልነት ዘይብሉ ዘይጽኑዕን ኢሉ ውድብ ስምረት እቲ ውሳኔ እንተ ዘይተአሪሙ ኣብ ከምዚ ዓይነት ምርጫን ዝኾነ ተዛማዲ ዘይሕጋዊ ተግባራትን ከም ዘይሳተፍ ኣብ ደብዳቤ ይፍሊጡ ቦርድ ምርጫ ኢትዮጵያ እተን ኣብ ክልል ኣምሓራ ሕቶ ይግባአኒ ዘልዓላን ሰፋሕቲ ከባቢታት ትግራይ ካብ ግዚያዊ መምሕዳር እቲ ክልል ወፃኢ ኮይነን ንባይቶ ተወከልቲ ህዝቢ ምርጫ ከካይዳ ከም ዝተወሰነ አፍሊጡ ቦርድ ምርጫ ኢትዮጵያ ሎሚ ኣብ ዘውፅኦ መግለጺ እተን ሓሙሽተ ክልላት ምርጫ ካብ መምሕዳር ክልል ትግራይ ወፃኢ ኮይነን ምርጫ ከም ዘካይዳ ዘፍለጠ ካብ ቤት ምክሪ ፌደሬሽን ዝተዋሃበ ውሳኔ ተደሪኹ ምዃኑ ይገልጽ ጊዜያዊ መምሕዳር ትግራይ በወገኑ ኣብ ዝሃቦ ምላሽ እዚ ድምፂ ህዝቢ ትግራይ ዘይብሉ ቤት ምክሪ ዘሕለፎ ውሳኔ ብጽኑዕ እናኾነነ እዚ ሓድሽ ውሳኔ ዘስዕቦ መዘዝ ኣብ ግምት ኣእትዩ ብኣግኡ ክእረምን ዳግመ ግመት ክግበረሉን ብጽኑዕ ይሓትት ብዝብል ነቲ ውሳኔ ነጺግዎ ኣሎ እቲ ቦርድ ምርጫ 22 ጥሪ ናይ 2018 ዓመተ ምህረት ብግእዝ ዝርዝር ክልላትን ጣብያታትን ምርጫ ዕላዊ ኣብ ዝገበረሉ እዋን እተን ሓሙሽተ ክልላት ምርጫ ማለት ሕሞራ ዓድረመት ጸለምቲ ኮረም ኦፍላን ከምኡን ራያን ኣላማጣን ኣብ ትሕቲ መምሕዳር ግዚያዊ መምሕዳር ትግራይ ከም ዝኾና ዝገለጸ ሓበሬታ ተዘርጊሑ ምንባሩ ይዝከር እቲ ቦርዲ ኣብቲ ሎሚ መዓልቲ ዘውፅኦ ደብዳቤ ቤት ምክሪ ፌደሬሽን ብ25 ጥሪ ናይ 2018 ዓመተ ምህረት ናይ ግእዝ ዓውደ ዋርሕ ናብቲ ቦርዲ ዝጸሓፎ ደብዳቤ ግን እተን ኣካታዕቲ እናበለ ዝገለጸን ከባቢታት ሕገ መንግስታዊ ፍታሕ ክሳብ ዝረኽባ ካብ ክልል ትግራይ ወጻኢ ብዝኾነ መንገዲ ተወከልቲ ፌደራል ክምርጻ ኣለወን ዝብል ውሳኔ ከም ዝተቐበለ አፍሊጡ እቲ ቦርዲ ዘውፅኦ ዝርዝር ክልላትን ጣብያታትን ምርጫ ስዒቡ ቤት ምክሪ ፌደሬሽን 25 ጥሪ 2018 ዓመተ ምህረት ኣብ ዝሰደደልና ደብዳቤ ንክልቲአን ክልላት ዘካተ ሓሙሽተ ከባቢታት ምርጫ ካብ ክልል ትግራይ ወጻኢ ተወከልቲ ሃገራዊ ባይቶ ክመርጻ ከም ዝወሰነ አፍሊጥና ይብል ከምኡን ብመሰረት ውሳኔ እቲ ቤት ምክሪ ኣብተን ዘሰሓሕባ ከባቢታት ክልላዊ ምርጫ ዝካየድ እቲ ሕቶ ይግባአኒ ዕላዊ ፍታሕ ምስ ረኸበ ኣብ ምቹእ ዝኾነ እዋን ከም ዝሕብር ይሕብር ከም ንቡር ኣብታ ሃገር ነፍሲ ወከፍ 5 ዓመት ኣብ ዝካየድ ሃገራዊ ምርጫ ህዝብታት ንክልቲኦም ባይቶ ፌደራል ንባይቶ ክልል ወረዳን ወከልቶምን ይመርጹ ኩናት ትግራይ ኣብ መወዳእታ ጥቅምቲ ናይ 2013 ዓመተ ምህረት ብግእዝ ካብ ዝጅምራት ሒዙ ግን ንሰፊሕ ግዝኣት ምዕራብ ትግራይ ሓዊሱ ኣብ ቁጥጥር ዕጡቃት ኣምሓራ ዝርከቡ ገለ ከባቢታት ብመሰረት ውዕል ፕሪቶሪያ ምዕራብ ክረኽቡ ትጽቢት ይግበር ነይሩ እንተኾነ ግን እቶም ዛጊት ንክልቲኦም ክልላት ኣምሓራን ትግራይን ዘካትዑ ከባቢታት ፍታሕ ከይረኸቡ ሻሻይ ዓመቱ ሒዙ ይርከብ
ካብ ምዕራብ ትግራይ ዝተማዛበሉ ኣስታት 1 ሚልዮን ነበርቲ ናብ መረበቶም ከይተመልሱ ናብ ካልእ ዙር ጎንፂ ከየምርሕ ሰፊሕ ስጋኣት ኣሎ። ካብቶም ዘሰሓሓቡ ካልኦት ከባቢታት ራያ ኣላማጣ ሓደ ኮይኑ ኣብዚ እዋን እዚ ኣብ ትሕቲ ግዝያዊ ምምሕዳር ትግራይ ኣትዩ ይርከብ። ቅድሚ ሒደት ሰሙናት ጎንፂ ተራእይዎ ዝነበረ ከባቢ ጸለምቲ ድማ ኣብ ትሕቲ መንግስቲ ፌደራል ከም ዘሎ ይግለጽ። ነዚ ውሳነ ስዒቡ ካብ ዝተፈላለዩ ክልላዊ ውድባት ውልቀ ሰባት ትግራይ ቁጥዐ ፈጢሩ ኣላዒሉ ይርከብ። ወዲ ፕሬዝደንት ዚምባብዌ ነበር ሮበርት ሙጋበ ኣብ ደቡብ ኣፍሪቃ ብፈተነ ቅትለት ተኸሲሱ። ካብ ጆሃንስበርግ ደቡብ ኣፍሪቃ ዝተመሓላለፈ ዜና ቢላርሚን ቻንቱጋ ሙጋበ ወዲ ፕሬዝደንት ዚምባብዌ ነበር ሮበርት ሙጋበ ኣብ ከተማ ጆሃንስበርግ ብከቢድ ገበነ ፈተነ ቅትለት ከም ዝተኸሰ ጸብጻባት ማዕከናት ዜና ሃገር ኣረጋጊጸን። እዚ ተግባር እዚ ነቲ ጉዳይ በቀረባ ዝከታተሉ ብዘለዉ ወገን ጠርፊ ንሰብኣውነት ዝብል መፀውዒ ተዋሂብዎ ኣሎ። ከም እተገልጸ እቲ ወዲ 34 ዓመት ዝዕድሚኡ ቻቱንጋ ሙጋበ ኣብ ሓደ ካብቶም ሃብታማት ዝነብሩሎም ከባቢታት ሳንድንተን ጆሃንስበርግ ኣብ ዝተፈጥረ ምትፍናን ንሓደ ሰብ ከቢድ ኣካላዊ መጥቃዕቲ ብምህራም ህይወቱ ንምሕላፍ ፈቲኑ ተባሂሉ ትኽሲ ተመስሪትዎ ዘሎ። እቲ ግዳይ ብሰንኪ ዝወረዶ ከቢድ ጉድኣት ኣብ ሆስፒታል ክንክን ክግበረሉ ከም ዝጸንሐ ሓበሬታ ይጠቕሱ። ፖሊስ ደቡብ ኣፍሪቃ ኣብ ዝሃቦ መግለጺ እቲ ፍጻሜ ኣብ ዝሓለፈ ሰሙን ከም ዘጋጠመ ብምሕባር ድሕሪ ዝተገብረ ጥርጡር ምርመራ ንቻቱንጋ ሙጋበ ኣብ ቀይዲ ከም ዘእተውዎ ኣፍሊጡ። ቻቱንጋ ሙጋበ ኣብ ቤት ፍርዲ ከተማ ጆሃንስበርግ ቀሪቡ ብዋሕስ ከም ዝተፈትሐ ተፈሊጡሎ። ይኹን እምበር እቲ ክሲ ከቢድ ብምዃኑ ጉዳዩ ኣብ ዝቕጽል መጋባእያ ክረአ ምዃኑ ብምንጭታት ቤት ፍርዲ ሓቢረን። እዚ ፍጻሜ እዚ ነቶም ደቂ ናይ ሮበርት ሙጋበ ብፍላይ ድማ ቻቱንጓን ጁኒየርን ብዝነብርዎ ዝነበሩ ኣንጸባረቕን ዕቡድን ናብራ ዝነበሮም ስም መሊሱ ኣብ ኣጀንዳ ከም ዘእተዎም ተገሊጹ። ኣብ ዝሓለፈ እዋን እውን እዞም ኣሕዋት ኣብ ደቡብ ኣፍሪቃን ካልኦት ሃገራትን ኣብ ዝተፈላለየ ዘይግባእ ተግባራት ብምእታው ስሞም ክለዓል ከም ዝጸንሐ ይዝከር። ሮበርት ሙጋበ ንዚምባብዌ ካብ 1980 ክሳብ ናይ 2017 ንነዊሕ ዓመታት ዝመርሐ መራሒ ኮይኑ ኣብ መወዳእታ ዘመን ስልጣኑ ብሰንኪ ወተሃደራዊ ምትእትታው ካብ ስልጣኑ ከም ዝተዓለየ ይፍለጥ። እምበር ከዝኸበርኩምን ዝኸበርክንን ተዓዘብትና ንሎም መዓልቲ ዘዳለናዮ ትሕዝቶ እዚ ነይሩ። ኣብ ዝቕጽል መደብ ክሳብ ብኻልእ እንረኸብ ሰሰናይ ንዓኻትኩም ይኹን።